ኦኬ። ክቡር ጋሻና ሃገረይ፣ ናባይ ታሪጋ ይስማዕ ዶ ኾን ኣለኹ? ይስማዕ ኣለኹ? ያ፣ ኦኬ፣ ታንክ ዩ። ናተይ ሕቶ፣ ክቡር ጋሻና፣ እንቋዕ በድሓን መጻእኻ። ኣጋጣሚ ምስ ጀመርካ፣ ኣነ ካብቲ ፍርቅታት ኣቢለ እየ ኣትየ። ግን ከም ናይ ስምረት መንእሰያት መጠን፣ እቲ ትገብርዎ ዘለኹም ውዳበ እናሰፍሐን እናሰፍሐን ይኸይድ ኣሎ። ስለዚ በቲ መጠን ንስኹም ትዓብይዎ ዘለኹም፣ ኣብ ወተሃደራዊ ቅርጺ ኸ እንታይ ዓይነት ኣረኣእያ ወይ ከዓ እንታይ ዓይነት ንጥፈታት ይህልወኩም ይኸውን? ከም ካልኣይቲ ኣብ ኢትዮጵያ መበገሲ ባይታኹም ስለ ዘሎ፣ መንግስቲ ኢትዮጵያ ብናይ ሚሊታሪ ኣክቲቪቲ ንክገብርዎ እቲ ድሌታት ዕንቅፋታት ኣለዋ ዶ የብላን? ምስተን ካልኦት ንስኹም ከዓ ቃልስኹም ቃልሲ ወለዶታት ኢልኩም ዝኣመንኩም ኢኹም። ስለዚ ምስተን ካልኦት ውድባት ተጋደልቲ ዘለውወን ብሓደ ተሰሊፍኩም ክትሰርሑ ባይታ ወይ ምዝርራብ ፈቲንኩም ዶ ትፈልጡ? እንታይ መሰል ምዕባለታቱ? የቐንየለይ። ሕራይ፣ ካልእ እስኪ ናይ ደንደ ሰሚዐካ ኣለኹ። የቐንየለይ። ሰምሃረይ ኣለኻ ዲኻ? ሰምሃረይ ኣለኻ ዲኻ? ኦኬ፣ ወሪዱ ኣሎ። ህዝበይ 18። ሰላም፣ ሰላም። ንዓይ ሂብኒ ኣሎ ህዝበይ። ራህዋ ጽንሒ እንዶ ራብሻ ግደፊ፣ ሓንሳብ ጽንሒ እሞ። ረብሻ ኣይኮነን፣ ሂብኒ ኣሎ። ቅድሚኡ ነይረ እየ ወዲቐ እየ፣ ርኢኒ እዩ። ቀዲሙ። ውረድ እሞ ራህዋ ሕጂ፣ ሕጂ ውረዲ። Why you are so bad? ጽሒፉ ምሽ? እዛ ዲኻ? Oh my goodness. ውረድ እሞ ራህዋ። ውይ። ኣዋ ውረድ፣ ውረድ ጥራሕ። ህዝበይ፣ ሕዛ። ሕቶኻ ኣቕርብ። ተምሃረይ፣ ሕቶኻ ኣቕርብ። ሃገረይ፣ ሃገረይ 61። እንታይ ደኣ ክትገብሩ ኢልኩም ሓባቢኩም ጸኒሕኩም? እዚኣ ራህዋ። ሰላም፣ ሰላም። ብጌጋ ከይትርድእዎ፣ ኖ፣ ምስ ህዝበይሲ ተረዳዲእና ናሕራይ። ኖ፣ ሶሪ ጋይስ፣ ሰዓል ከዓ ሓሚመ ኣለኹ፣ ቁሩብ ክትብሉኒ ኢኹም። ክቡር ሓውና ጋሻ፣ ቁሩብ ክትዕገሰኒ ኢኻ፣ ቢኮዝ ኣነ ድሓት ደለኹ ሕጂ ካብታ ኣብዚ ኖ ክዘረባ ዝጸንሐን፣ ካልእ እኳ ሓቂ ሓይሽ ኢድሪስ ክሓቶ ዝሓተትኩ ሓቲቱ እዩ፣ መሊስካኻ። If you don't mind ክትዕገሰኒ ኢኻ ሕራይ። ክውድእ እሞ ሽዑ ዋላ ነቐፌታ ገለ ክቕበል እየ ሕራይ። እንታይ ኢልካ፣ ሰውራ ቃልሲ ኤሪትራ ጽቡቕን ክፉእን ነይርዎ ኢልካ። የቐንየለይ ሃገር ሓወይ። ሕጂ ካብቲ ክፉእ ክትነግረኒ ደስ ምበለኒ። Just curiosity, okay? ከም ኣነ ድፈልጦ፣ ከም ተጋደልቲ ዝነበሩ፣ ከማኻ ማለት እዩ፣ ድፈልጦ ግን፣ ካብ ብሕልፊ ካብ ደገ ንቃልሲ ኢሎም ድኣትዉ፣ ነታ ፍትሒ ኢሎም ኩሉ ጠንጢኖሞ ድኣተዉ ንፉዓት ተጋደልቲ ከምዚ ብጣዕሚ ሃገራውያን፣ ዲሞክራሲ ከብሉ እንድሕር ሪኡ፣ እዚ ደቭል ማለት እዩ ኢሳያስ የጥፍኦም ነይሩ። ባዕሉ ዘይኮነሲ የጥፍኦም ነይሩ ማለት እዩ። ሕራይ፣ ሕጂ ኣብዚታት ማለት I don't know፣ ኣነ ኣብኡ ነበርኩን፣ ግን ብዙሕ ነገር ክግበር ነይሩ። ደሓን ሓሊፉ፣ ሓሊፉ 1991 ኤርትራ ናጽነት ወፂኣ፣ መፂኣ ማለት እዩ። ሕጂ ከምኡ ሓሊፉ፣ ሓሊፉ ከዓ ኣብ ናትካ ተመክሮ ከዓ እንታይ ኢልካልና፣ መንእሰያት ይገብሩ ነይሮም፣ ትሕቲ 18 ክሳይ ይገብሩ ነይሮም፣ ከምዚ ሕማቕ ነገራት እንዳሰተዩ ካራገልምታት ገብሩ ነይሮም ኢልካ ሕራይ። ሕጂ ኣብቲኣ እስኻትኩም ሽዑኡ ዝኾነ ኦርጋናይዜሽን ማሕበር ጌርኩም ሓቀይ ጌርኩም ገንዘብ ኣዋፂኹም ነገር ክትገብሩ ምስ ሓሰብኩም። ራህዋ፣ ራህዋ፣ ሓንሳብ ማ ሓንሳብ። ኣነ ነዚ ዝፃወር ዓቕሊ ይብለይ። እታ ሕቶ ንፅርቲ እያ። ኣብ ሰውራሲ ሕማቕን ፅቡቕን ነይሩ ኢልካ፣ ነይሩካ? እንታይ እያ እቲ ሕማቕ እንታይ እዩ ነይሩ? ትገልፀልና ምኽኣልካ ዶ? እዚኣ እያ ነይራ እታ ሕቶኺ። ኣብ ካልእ ትንታኔ ትእተዊ፣ ካልእ ሪጋ ሒዞም ኣለዉ። ሓቀይ? ኦ፣ ኣነሲ ፍቲኣ እሳ ሓንቲ ነይራ ካልኣይቲ። ንምንታይ ከላስ፣ ሓንቲ ሕቶ እያ ትፍቀድ፣ ደሓን ውረዲ፣ ካልእ ሕቶ፣ ካልእ እንተኣትውን ሕቶ ኣለና። ራእይ፣ እዚ ድዩ ፍትሓዊ? ኦኬ በል። ኦኬ፣ ብዝወሰድኩ ውሰድ እያ ራህዋ ሓፍተይ። ካልእ መን ኣሎ ዝሓት? እዛ በዓል ሪጋ። ሓና፣ ሓቀና። ገቡ። ኦኬ፣ እንተዘየሎ ኣነ ክሓትት። ኦኬ። በቃ፣ ሕተት ሕራይ። ኦኬ፣ ቴንክ ዩ። ያ፣ ኣነ ክሓተት ዘላ ሓንቲ ሓፃር ንፅርቲ እያ። ኣነ ዝብል ክስታይ ኣብ ኤርትራ ሲ፣ ኣብ ውሽጡ ዘለዉ ሰበ ስልጣናት ኣብ ዝኾነ ዓለም ንሪኦ፣ ወላ ኣብዚ ናይ ኢትዮጵያ ኣብዚ ሕጂ እዋን ንሪኦ ዘለናስ ነቲ ኢህኣደግ ጠልምዎ ዘለዉ ከም በዓል ኣባዱላ ድዮም ገለ ዝብልዎ ከምኦም ዓይነት ሰበ ስልጣን ኣብ ኤርትራ ኸ እትዮም ሓያላት ዝበሃሉ ኣለዉ። ገለሲ ከምዚ ዝተቃወሞ ደንበ ሓይሊ ኣለዎ ዶ? ገለ ኣስዲዑ ከምኡ እንተዘይስዲዕካስ ቀልጢፍካ ለውጢ ይመፅን እዩ። ብዝኾነ ሃገር፣ ብዝኾነ ብድራ ናይ ታሪክ ሓቀይ ዶ? ዝኾነ ኣስዲዑ ተስድዕዎ ትኽእሉ ነገር ኣለኩም ዶ? ኣስዲዕኩም ናብ ረብሓኹም ካብቶም ኣብኡ ዘለዉ ጀነራላት ድዮም ኮሎኔላት ሲ ነቲ ጉዳይ ቀልጢፉ ንኽሰልጥ ዝገበርኩሞ ጉዳይ ኣሎ ዶ ከምዚ? እዚኣ ኣላትና ካልእ የብለይን። ቴንክ ዩ። ሓራይ። በዛ ዳሕረወይቲ ክጅምር፣ በዛ ናይ ገቡ። ኣለኹ ዶ መጀመርታ? ኣዋ፣ የቐንየለይ። ሕራይ፣ ንሕና ማለት ተመልካት ንሕና ምረት፣ እቲ ቀንዲ መቃለሲ ባይታና፣ ኣብ ሃገርና እዩ ወይ ድማ ዓድን ከባቢ ዓድን እቲ ንሕና መንቀለሰሉ ወይ መቃለሲ ባይታና። ከምኡ ንዝኾነ ከዓ፣ እዚ ቃልሲ እዚ ክዕወት ተደኣ ኮይኑ፣ እዚ ናህና ስነ ሓሳብ፣ እዚ ናህና መርገፂ፣ እዚ ናህና መቃለሲ ምኽንያት ኣብ ህዝቢ ክበፅሕ ኣለዎ። ኣብ ህዝቢ ንሕዚ ኣብፂሕና ንቃለስ የለናን። ስለዚ ንሕና ኣብ ስደት ይኹን ከምቲ ኣብ ስደት ንካይዶ ውዳቤ ኣብ ዓዲ ከዓ ከምኡ ዓይነት ውዳቤ ንገብር ኢና ማለት እዩ። ኣብ ዓዲ ከባቢ ዓድን ውዳቤ ኣለና። ግድነት ኢና። ምክንያቱ፣ ከምቲ ዓንተቦ ምስ እድሪስ ኣልዒልና ዝነበርና፣ ህዝብኻ ይወደብካ እቲ ቃልሲ ኣብ ኣእምሮ ናይቲ ሕብረተሰብ ዓዲ ዘሎ ህዝቢ እንተዘየብፂሕካዮ፣ እቲ ቃልሲ ይቃለስ ኣሎ ክትብል ኣይትኽእልን፣ ቃልሲ ኣለኒ ክትብል ኣይትኽእልን ኢኻ ማለት እዩ። ጠልጠል ኢልካ ዘለኻ ማለት እዩ። ስለዚ፣ እቲ ቀንዲ መቃለሲ ባይታኻ ሕቶኻ ሃገራዊ ሕቶ ክትምልስ እንተ ደኣ ኮንካ፣ እቲ ሃገራዊ ሕቶ ኣብቲ ህዝቢ ከተብፅሖ ኣለካ። ከም ውዳቤ ከዓ እቲ ተሓሳስባኻ፣ እቲ ውዳቤኻ፣ እቲ ፖለቲካዊ ራእይ ናትካ ኣብቲ ሕብረተሰብ ከተብፅሖ፣ ኣብቲ ህዝቢ ክትዝርግሖ ኣለካ። ዝርግሐ ከዓ ኣብ ኩሉ እዩ። ዕድመ፣ ፆታ፣ ብዘየገድስ ኣብ ተጋዳላይ ዝነበረ ኹን፣ ኣብ መንእሰይ ሃገራዊ ኣገልግሎት ዘሎ ኹን፣ ኣብ ጓል ኣንስተይቲ ትኹን፣ ኣብ ምሁር ኣካል ኹን፣ ኣዋላ እታ መልእኽቲ ነብፅሓ ኢና። ኣብ ኩሎም ከዓ ኣካላት ወይ ኣባላት ኣለውና። እዚ ኣፍና መሊእና፣ ማሲ ንስለ ዘረባ ወይ ንሰብ ከነታለሉ ገለ ዘይኮነ፣ ብርግፅ ብጭቡጥን፣ ተሓቲትና ክንምልሰሉ ንኽእል ጉዳይ ማለት እዩ። ዘይንሓፍረሉ ጉዳይ እዩ። ንስኻ ስለ ዝኾነ መርገፂና ማለት እዩ። ስለዚ ኣብ ማእኸል ዓዲ ውዳበ ኣለና። ኣብ ዝረኣኻዮ ኣድማ ዝነበረ ሰላማዊ ሰልፊ ነበረሉ፣ ኣብቲ ሰላማዊ ሰልፊ ዝነበረሉ ኣብ ኣላትና ነይሮም ንሳቶም። እቲ ጉዳይ ብግብሪ ድሮ ክጅመር ምዃኑ እቲ ሰላማዊ ሰልፊ እቲ ኣድማ እቶም ኣባላትና ፈለጥዎን በፂሖሞን ካብቶም ዝደፍኡሉ ነበሩ እዮም ማለት እዩ። ምናልባት ብሓደ ሓደ ምክንያታት ከም ዝድለ ይሰጎምን። ዋላ እውን ኣብቲ ሓይልታት ምክልኻል ይኹን ዋላ ኣብ ሓላፍነት ደረጃ ዘለዉ ገዳይም ተቃለስቲ ይኹኑ እዚ ስነ ሓሳብና ዝሰረፀ እዩ፣ ህዝባዊ መልእኽቲ እዩ። ምክንያቱ ስለምንታይ ኢና ነብፅሖ ኩሉ ንዝርግሖ? ዋላ እቲ ተጋዳላይ ዝነበረ ተቃልሲ ነበረ እቲ ቀዳማይ ጉዱል ኢና ንብል ንሕና። እቲ ቀዳማይ ተወፅዐ ተበደለ እዩ። ምስ ይኮነን ፀላኢና ንሕና እቲ ተሓሳስባ እዩ። ዝያዳ ከዓ ኣብ ክሊ እቲ ስልጣን ሒዙ ዘሎ ጉጅለ ንዑ ከበባ ዘእተወ ኣተሓሳስባ ሒዝና ኢና ንኸይድ። ምክንያቱ እቶም ኣብ ኩሎም ኣብ ጎንታት ዘለዉ ባእታታት ውፅዓትን ብድላዋትን እዮም። ካብቲ ተቃሊሶም ዝረብሕዎ ነገራት የለን ወፂኦም ብድላት እዮም። ክሳብ ሕጂ እውን ኣብ ሕማቕ ህይወት ዝነብሩ ዘለዉ እዮም። ስለዚ ነዚኣቶም ክትሕብሕቦም ኣለካ፣ ነዚኣቶም ከተተባብዖም ኣለካ። ንዖም ሒዝካ ከዓ ተመክሮ ስለ ዘለዎም ንሳቶም እዮም እቲ መገዲ ምስ ወዲ ዓዲ ንዖም ኣብ ጎንኻ ሰሊፍካ ኢኻ ክትዕወት ትኽእል ማለት እዩ። ስለዚ ኣብ ኩሉ ካብ ኩሉ ዕድመን ፆታን ኣባላት ናይ ምንቅስቃስ ኣለዎ ማለት እዩ። ካልእ ዓንተቦ ሓደ ብፃይ ሓይትዋ ነይሩ ባ ዘይመለስኳ ሓድነት ኣብ መንጎ እዘን ናይ ስምረት ትውዳቤ ኣብ ዓለም ሙሉእ ተዘርጊሑ ኣብ ኩሉ ትጉስጉስ ቁመ ኣብ ሃገርን ኣብ ምስ ካልኦት ከዓ ሓቢርካ ናይ ምስራሕን ዝብል ጉዳይ ናይ ሓባር ክምሕቶ እያ ትመስል ዘላ። ኣብ ዓዲ ንጉስጉሰሉ ኢና መሊሰያ እየ። ኣብ ከባቢ ዓዲ ኣብ ስደት ዘሎ ህዝቢ ከዓ ኣብ ሱዳን ይሃሉ ኣብ ኢትዮጵያ ዘለዉ መዓስከራት ስደተኛታት ነዚኣቶም እውን ቀፃሊ ውዳቤታት ጎስጓስ ኣለና። እቲ ጉዕዞ ናይ ስደት ደው ኢሉ ህዝቢ ንዓዱ ዝምለሰሉ ኣንፈቱ ዝቕይረሉ እቲ መንእሰይ ክንዲ ዝከኣለና ንፅዕር ኣለና ማለት እዩ። ስደት ከብቅዕ ሽግሩ ፈቲሑ ዓዱ ክነብር ህዝቢ እዚ ከም ዘለዎ ክንዲ ዝከኣለና ፃዕሪ ይካየድ ኣሎ ማለት እዩ። ዳርጋ ኣብ ፅቡቅ ኩነታት እውን ኣለና ክንብል ንኽእል ኢና ማለት እዩ። ኣብ ዝሓሸ ኩነታት ኣለና ማለት እዩ። እቲ ውዳቤ ምስ ካልኦት ዘለና ዝምድና ናይ ቃልሲ ኣገባባት ንሕና ቀዳምነት መርገፂና እንታይ እዩ? ቀዳማይ ፀላኢና መን ኢና ንብል? ህግድፍና ተሓሳስቡ ኢና ንብል። እቲ ካልእ ናይ ፖለቲካዊ ኣቃውማ ፍልልይ ዘለና ግን ጉዳይና ካልኣዊ ስለ ዝኾነ ኣብ ጠረጴዛ ፍታሕ ኣብ ጠረጴዛ ክፍታሕ ኣለዎ ዝብል ርድኢት ወይ ከም መትከል እውን ኢና ንዓየሉ። ምክንያቱ እቲ ሰውራና ኣብ ጉዕዞ ዝኸሰሮ ወይ ዝፈሸሎ ናይ ኣብ ጠረጴዛ ኮፍ ኢልካ ናይ ምፍታሕ ኣገባብ ኣካይዳ ሕጂ ክሰዓር ኣለዎ። ክንደግሞ ይብልና ታሪክ እዚኣ። ዋላ እዛ ሓፍትና ወሊዕላታ ነበረት ጉዳይ እዚ ጌጋ ነይሩ። እቲ ሰውራና ብዙሕነት ንኣምን፣ ሰልፋዊ ብዙሕነት ንኣምን ኢና። ነዞም ኩለን ዘለዋ ውዳቤታት ከዓ ኣንጻር ቀዳማይ ጸላኢ ብሓባር ተላፊና ብሓባር ንሰርሓሉ መገዲ ንክህሉ ወትሩ ከም ቀዳማይ ዕዮ ነገርና ንሰርሓሉ ማለት እዩ፣ ንፅዕረሉ። ብኡ መጠን ከዓ ኣብ ሰዓት እዚ ድሮ ስምረት ምስ ኣርባዕተ ውዳቤታት ኣብ ምይይጥ ኣሎ፣ ኣብ ዝሓሸ ኩነታት እውን ኣሎ ክንብል ንኽእል ኢና ማለት እዩ። ንሱ ከዓ እንታይ እዩ? ምስ ሰደገአ፣ ምስ ውድብ ሓርነት ኩናማ፣ ምንቅስቃስ ኩናማ ማለት እዩ። ምስ ግንባር ሃገራዊ ሕድርን እቲ ሓደ ወገን ማለት እዩ። ምስ ኣርባዕተ ራብዓይ ንሱ ኮይኑ ኣብ ምይይጥ ኣሎ። ኣብ ዝሓፀረ ግዜ ከዓ ጉዳዩ ወዲኡ ናይ ሓባር ዕዮ ክፋለም ተስፋ ኣለና። ተስፋ ጥራሕ ዘይኮነ ብርግፅ ከዓ ክኸውን እዩ ዝብል ሳይ ዘሎ ፃዕረን ስራሓልና ኣሎ። ድሮ ዳርጋ ናብ ምፅፋፍ እዩ ኣብ ሰዓት እዚ ማለት እዩ። ሕጂ ነተን ካልኦት እውን ብተመሳሳሊ ናብ ሓደ ዝጥርነፋሉ። ምክንያቱ ሰዓት እዚ ሕጂ ህግደፍ ናብ ምውዳቑ ገፁ ከይድ ኣሎ። ብመጠን ናቱ ከዓ ኣብቲ ዞባና ዘሎ ሓደ ሓደ ሓደጋታት ኣሎ። እዚ ናይ ሃገራት ኣዕራብ ኣብቲ ዞባና ዝካየድ ዘሎ ዓለም ለኻዊ ኩናት ዝመስል እዚ ናይ በዓል የመን ካልእን ዘሎ ጉዳይ፣ እቲ ስርዓት በዚ ዝኸዶ ዘሎ ኣገባባት ፅባሕ ንጎ እውን እታ ሃገር መጋበርያ ናይ ካልኦት ሓይልታት ካይትኸውን፣ ናብ ካልእ ረፅሚ ከይንኸይድ፣ ካልኦት ምስቲ ኩነታት ናይ ስርዓት ሪኦም ዘየድልዩ ሓይልታት ኣትዮም ነቲ ጉዳይ መንጢሎም እታ ሃገር ናብ ካልእ ሕድሕድ ምትፍናን ካይመርሕዋ፣ ክንዲ ዝከኣሎ ነቲ ደንበ ፍትሒ እቲ በበይኑ ዝኸዶ መገዲ ኣፅቢቡ ናብ ሓባር ዝመፀሉ መገድታት ንምፍጣር ይዛተ ኣሎ። ዋላ እቲ ቅድሚ ሕጂ እውን ኣብ ኣዋሳ ድዩ ገለ ተቢሉ ዝነበረ ባይቶ ንዲሞክራሲያዊ ለውጢ ተባሂሉ ቆይሙ ዝነበረ ፅላል፣ ንሱ እውን ተበራቢሩ ናብ ሓባር ዝሰርሓሉ መገዲ ንኩለን ዝጥርነፋሉ መገዲ እውን ናብ ምፍጣር ይፀዓር ኣሎ። ኣይ ሆፕ ሓደ መዓልቲ ዕውት ክኸውን፣ እቲ ቃልሲ ግን ይኽየድ ኣሎ ማለት እዩ። ምክንያቱ እቲ ሰብ እውን ሎሚ ዳርጋ እንዳተረድኦ ይኸይድ ኣሎ። ምክንያቱ ብሓባርና ተዘይሰሪሕና ወይ ብሓባር ሓሳብና ጠሚርና ተዘይተቃሊስና፣ ነዚ ሽግር ኣብ ቅድሜና ዘሎ ተገቲሩ ዘሎ ክንብድሆ ከም ዘይንኽእል ዳርጋ እሙንቶ ናይ ኩልና እናኾነ ይኸይድ ኣሎ ማለት እዩ። ስለዚ ነቲ ክመፅእ ዝኽእል ሓደጋት ብሓባር ኮይና ክንብድሆ ብሓባር ክንሰርሕ ኣለና። ዋላ በታ ዝፀበበት ኩርናዕ መላግቦ ፈጢርናስ መን እዩ ፀላኢኻ? ህግደፍ እዩ። በቃ ኣንፃር ስርዓት እዚ ንምእላይ ብሓባር ንስራሕ ኢኻ ትብሎ። በቃ ብሓባር ተላፊንካ ከመይ ጌርካ ትሰርሕ? ስለዚ ብሓባር መላግቦ ፈጢርካ ንስርዓት እዚ ተኣልዮ፣ ፅባሕ ህዝቢ ቆፅሊ ዘውድቐሉ፣ ስልጣን ህዝቢ ተረኪቡ ህዝቢ ቆፅሊ ዘውድቐሉ ይመርሕ። ስልጣን ናይ ህዝቢ ምዃኑ ፈሊጥካ ፅባሕ ንግሆ ኣብ ውሽጢ እቲ ሃገር ዝምለስ ሕቶ ከም ምዃኑ ትኣምን እንተ ደኣ ኮንካ፣ ኣንፃር ቀዳማይ ፀላኢ ኣብ ጎንና ደው በል፣ ንሕና ከዓ ኣብ ጎንኻ ደው ክንብል፣ እዚኣ መርገፂና ማለት እዩ። እዚኣ ሒዝና ከዓ ንሰርሕ ኣለና፣ ይስርሓሉ ኣሎ ደረጃ መሪሕነታት ኣብ ኩለን። ሕጂ ናብ ዝሓሸ ኩነታት ክንከይድ ዝብል ተስፋ እውን ኣለና ማለት እዩ። ድሮ ናይዘን ኣርባዕተ ዝበልክወን ውዳቤታት ግን ኣብ ፅቡቕ ዝሓሸ ኩነታት ኣሎ ማለት እዩ። ካልእ ምስ ናይ ኢትዮጵያ ተኣሳሰረ እንታይ ይመስል ዝብል ሕቶ ተላዒሉ ነይሩ። ዕዮ ዕዮኻ እዩ። ዕዮና ዕዮ ኢትዮጵያ ኣይኮነን፣ ዕዮ ካልእ ኣይኮነን። ኣብዚኣ ዝኾነ ሰብ ክርዳእ ዘለዎ ንሕና ከም ስምረት ዕዮ ገዛና፣ ዕዮ ህዝብና፣ ሽግርና እታ መፍትሒ ኣብ ኢድና ኣላ ኢና ንሕና ንብል። ኢትዮጵያ መንጠሪ እምበር መቃለሲ ባይታና ኣይኮነን። ንሕና መፀግዒ፣ መወዳደቢ፣ መበዲ መንጠሪ ጥራይ። እቲ ቀንዲ ናይ ስራሕ ቦታናን ዕዮ ገዛና ንፍፅመሉን ግን ኣብ መሬት ዓድና ወሪድና ኣብ ባይታ ወሪድና ንዓዮ ዕዮ እዩ። ስለዚ መሳፍሒ መሬትና እዩ፣ ሃገርና እዩ፣ ኣብ ህዝብና እዩ። ኢትዮጵያ ግን እንታይ እያ? ከም ጎረቤት ሃገር መኾርመይ ወይ ድማ ከዓኒ መበገሲ እያ፣ መወዳደሪት እያ። ሓደ ዝበዝሐ ህዝብና ኣብኡ ስለ ዘሎ፣ እቲ ህዝብና ክንውድበሉ ናብ ሓባር ተራኺብና፣ እቲ ህዝብና ከዓ ኣረጋጊእና ንዓዱ ንመልሰሉ እዩ። ህዝብና ወዲብና ከዓ መቃለሲ ባይታና፣ ፀላኢ ናብ ዓድና ስለ ዘሎ ኣብ ዓድና ከይድና እቲ ቀንዲ መቃለሲ ባይታና ኣብኡ እዩ። ንሱ ክንዲ ዝኾነ እዩ ከዓ ኣብ ዓድን ከባቢ ዓድን ኣብ ኩሉ ቀፀላታትን ኣብ ኩሉ ኣብ መላእ እታ ሃገርን እቲ ውዳቤታትና እንዳስፋሕና ንኸይድ ዘለና ማለት እዩ። ካልእ ከምቲ ኣብ ውዳቤ ኣብ ዓለም ዘለኩምስ ኣብ ወተሃደራዊ ዓቕሚ እንኳ እንታይ ይመስል? እንድሕር ሰምዖ ኮንካ፣ ኣባላትና፣ ኣባላት ስምረት ካብ ዲያስፖራ ወይ ካብ ስደት ንቓልሲ እዮም ዝኸዱ ዘለዉ። ምስ ስደት ተፋቲሑ ኣባልና ሎሚ ንሜዳ እዩ ዝኸይድ ዘሎ። በዘይ ቀልዓለም ይነግረኩም ዘለኹ። ክኸዱ ፀኒሖም እዮም። ሕጂ እውን ከምኡ ዓይነት ኣብ ኩሉ መርገፂ ዘሎ ኩሉ ኣባልና፣ ምክንያቱ እታ ዓንትሪ ኣልዒልዋ ዝነበረታ ጉዳይ፣ እታ ቃልሲ ንሕና እዞም ኣብ ስደት ዝነበርና ምስ ስደት ተፋቲሕና ኣብ ባይታ ወሪድና ነቲ ቃልሲ ተፋሊምና ሽግርና ክንፈትሕ ኣለና፣ ህዝብና ከዓ ንዓዱ ክምለስ ኣለዎ፣ ዓድኻ ምንባር እዩ ክብረትካ ዝብል መርገፂ ኢና ሒዝና ዘለና ማለት እዩ። ስደት መፍትሒ ከም ዘይምዃኑ ኣሚንናሉ ኢና። ኣተሓሳስባ እዚ ከዓ ኣብ መላእ ኣባልና እንዳሰፍሐ እንዳተሰዓረ ዝመፅእ ኣሎ። ኣንፃር ስደት ደው ናይ ምባል ባህሪ ስነ ሓሳብ እንዳዓበየ መፅእ ኣሎ። ብኡ መጠን ከዓ ናብ ቃልሲ ኣንፈቱ ኣዚሩ ናብ ሜዳ ናይ ምውራድ ስጉምቲ እንዳዓበየ መፅእ ኣሎ ማለት እዩ። ዋላ እውን እቲ ቃልሲ ቃልሲ ኮይኑ ክኸይድ እንተ ደኣ ኮይኑ፣ ሰምዖ ተኾይኑ ኣብ ሚድያ ኩሉ ግዜ እቲ ናህና ምንቅስቃስ ነብሱ ዝኸኣለ እዩ ማለት እዩ። ነብስኻ ምኽኣል ዝብል ጭርሖ ኣለና። ባዕልና ኢና ንፀሮ፣ ኣባላትና እዮም ዝፀርዎ ነቲ ቃልሲ። ሕጂ ነቲ ኣብ ሜዳ ዘሎ ሓይሊ ኩሉ ብኩሉ ዓይነት ባዕልና ነብስና ክንክእል ኣለና ዝብል እሙንቶ፣ ካብ ዝኾነ ፅግዕተኝነት ወፂና ነብስና ክንክእል ከዓ ክንዝከኣለና ንቃለስ ኣለና ማለት እዩ። ስለዚ ካብ ውሽጥና ብውሽጥና ኢና ፀጋታትና ነብስና ንኽእል። ስለምንታይ? ካብ ዝኾነ ፅግዕነት ድሒና ናፃ ዝኾነ ፖለቲካዊ ሓይሊ ንክህልወና፣ ናፃ ዝኾነ ቃልሲ ንክህልወና እንገብሮ ቃልሲ እዩ። እዚኣ ከም መትከል ኣሚንና ንሰርሓላ ኣለና፣ ንሰርሓላ ፀኒሕናን ኣለናን ክንቅፅላ ኢና ማለት እዩ። ምክንያቱ ኣብ ነብስኻ ኣሚንካ ነብስኻ ምኽኣል እንድሕር ከም ጭርሖ ወሲድካ ድሕር ትቃለሰሉ ኮንካ ካብ ብዙሕ ነገር ፀቕጢ እውን ናፃ ትወፅእ ኢኻ ማለት እዩ። እቲ ጎረባብትኻ ዘለዋ ሃገራት ከም ኣሕዋት፣ ከም ዜጋታት፣ ከም ኣፍሪቃውያን፣ ከም ሰናይ ጉርብትና ናይ ሕድሕድካ ምምልላእን ምድግጋፍን ክህሉ ነቲ ፍትሓዊ ቃልሲ፣ ህዝባዊ ቃልሲ ኣሚነን ኣብ ጎንኻ ደው ንክገብራ ዝምድና ናብ ዝሓሸ ህይወት መሊስካ ናይ ሕድሕድ ምምልላእ ክትጥቀሙ ትኽእል ኢኻ። እንተዘይኮነ ግን ኣብቲ ካልእ ነገር ጣልቃ ዝበሃል ነገር ኣይነፍቅድን። ዛስዋይ ብከምኡ ስለ ዝኾነ ንሕና ከዓ ነብስኻ ምኽኣል ዝብል ጭርሖ ኣልዒልና ነቲ ቃልሲ እውን ክንዝከኣለና ኣብ መንጋጋ ደቁ ድማ ካብ ከብዲ ደቁ ቆሪፁ ነቲ ቃልሲ ብኩሉ እንትንኡ ይኽእሎ ማለት እዩ። ስለዚ ኣለና፣ እንድሕር ሰሚዕካ ኮንካ ዝሓለፈ እዋናት እውን ኢንተርቪው ገይሮም ነይሮም፣ ትረድዮና እንድሕር ሰምዖ ኮንካ፣ ኣነ ተጋዳላይ ስምረት እየ እከለ ኢሎም ተጠሊዖም ዛረቡ ነይሮም ማለት እዩ። እንድሕር ሰምዖም ነይርኩም ኮንኩም እዩ። እቶም ሰማዕኹም ሰሚዕኹም ኣለዉ፣ እቶም ባዕሎም ሰሚዕኹም ንፈልጥ ኢና። እቶም ዘይሰማዕኹም ግን ትረድዮና ተኸታተልዎ። ኢንተርቪው ዝገበሮ ተጋደልትና ኣብኡ ኣለኩም ማለት እዩ። ካልእ እታ ሓፍትና ዝሓተተታ ጌጋ ነይሩ ኢና ዘለና። እንታይ ኢና እቲ ጌጋ? እቲ ሰውራና ኣብ ኣፈታትሓ ሽግራት ጌጋታት ነይርዎ። ሕድሕድ እኳ ኣቲኖ ንብል ኣለና። ውግእ ሕድሕድ ተሃራሪሙ እኮ ንብል ኣለና። ውግእ ሕድሕድ ክውላዕ ወይ ክተሃራረም ኣይነበሮን። እቲ ዝኸፈልናዮ ኣብ ሕድሕድ መስዋእቲ ክንከፍሎ ኣይነበረናን። ክኸፈል ኣይነበሮን። እዚ ሓደ ጌጋ እዩ። ካልእ ንባዕሉ እዚ ዝበልክዮ ዝለዓልክዮ ንሓደ ሓደ ዲሞክራሲያዊ ሕቶታት ዘለዓሉ ባእታታት ተቓለስቲ ኤርትራውያን ዜጋታት ጉዳዮም ብሕጊ ክረአ፣ ኣብ ሕጊ ክፍታሕ ነይርዎ። ክቕንፀሉ ከምዚ ናይ መንካዕ ተባሂሉ የሚን ተሊኸል ተባሂሉ ዝቕንፀል ዝውሰድ ነበረ ዘይ ሰውራዊ ወይ ድማ ዘይፍትሓዊ ስጉምቲ ክውሰድ ኣይነበሮን። እዚ ጌጋ ኢና ንብል ዘለና። እዚ ጌጋ ናይ ሰውራና እዩ። ስለዚ ኩሎም እዞም ተፈፀሙ ጌጋታት ነይሮም ኣብኡ ብኡ ጥራሕ ዘይኮነ ከነንብቦ ዘለና እቲ ሰውራ በቲ ሓደ ወገን ከዓ እቲ ኣብቲ ዓዲ ዝነበረ ህዝቢ ዘፅንት ዝነበረ ባዕዲ ህዝቢ ጭፍጭፍ ህዝቢ ዝሓርድ ነበረ እቲ ሃገር ከዓ ፀኒዑ ስኒ ነኺሱ ከዓ ምስ ኩሉ ፀገማቱ በዲሁ ስዒርዎ እዩ። ኤርትራ ሓንቲ ልኡላዊትን ናፃን ሃገር ገይርዋ እዩ። ካልእ እውን ብዙሕ ፅቡቕ ነገር ነይርዎ ኢልና እውን ንዛረብ ኣለና ማለት እዩ። ስለዚ ሕማቕን ፅቡቕን ታሪኽና እዩ። ነቲ ንሕሰሞ ከም ሕማቕ ከም ሕማቕ ንሕሰሞ፣ ነቲ ፅቡቕ ከዓ ነቲ ሓያል ኣበርክቶ ሓያል ፅንዓትን ጅግንነትን ዝመሃረና ከዓ ንመሃረሉ። ሕጂ ከዓ ከም ሕላገትና ተጠቒምና ከዓ ንዑ ከዓ ኣብ መትከልና ፀኒዕና ነዚ ዘሎ ብድሆ ስዒርና ክንወፅእ ክንዝከኣለና ስና ነኺስና ክንቃለስ ከዓ ብመትከል ደው ኢልና ኣለና ማለት እዩ። ማይክ ፍሪ። ሰምሃረይ ኣለኻ ዶ ሕጂ ኸ? ሰምሃረይ ኣለኻ ዶ? እስከ ይስማዕ ኣለኹ ድየ ኣነ? ኦኬ። ቀያሕ ኣለካ ድዩ? ኦኬ፣ እስከ ጽናሕ ከልዕለልካ እየ። ሓቀኛ ናትካ ነይራ ሪጋ እስኪ ሕተት ሕራይ ሕዛሚ። ሓቀኛ ኣለኻ ዶ? ኦኬ፣ እስከ ሰዋረይ ሕዛ ሕጂ። እወ፣ እንዳወደቅኩ እንደ ኣለኹ። ስማዕ ዶ ኣለኹ ሕጂ? ሕጂ ስማዕ ኣለኻ። እሺ፣ እሺ። መጀመርያ እንቋዕ ደሓን መጻኻ ጋሻና ሃገራዊ፣ ክሳብ ሕጂ ትቦ ዝነበርካ መግለጺ ነመስግነካ። ካብ መጀመርያ ትቦ ዝነበርካ ክከታተል ነይረ። ካብቶም ጋሻ ክመጽእ ምስ ተባህሉ ሕቶ ድማ ካብቲ ንስኻ ዘቕረብካዮ እዩ። ሓታቲ ሰምሃራ ይበሃል። እቲ ሕቶ እንታይ እዩ? ካብቲ ብንጹር ኣነ ብንጹር ጌርካ ክትዛረበሉ እየ እደሊ። ልክዕ እዩ እቲ ዝበልካዮ ኩሉ ተቐቢለዮ። ዋላ ቅኑዕ እዩ ነይሩ። ኣብ ሳውራ ሕማቕን ጽቡቕን ነይሩ። እቲ ጽቡቑ ልእላውነት ሃገርና ረኺብና፣ እቲ ሕማቑ ድማ ብዙሕ ነገር ሕማቕ ግበር ነይሩ። እዚ ብመን ግበር ነይሩ ኢልካ ትኣምን? እቲ ትማሊ ሳውራ ዝግበር ዝነበረ ሕማቕን ቅትለትን እሙ ናብ ግዜ ቅትለትን ሕማቕን መፅዩ። እቲ ብሳውራ ዝጀመረ ኩሎም እቶም ደቂ ሃገር ሕጂ እውን ኣብ ግዜ ናፅነት እውን ብዙሓት እንሪኦም ኣለና። ኣብ ተወደዶም ዋላ ጉጅለ 10 ብሎም እቲ ቅትለት ይቕፅል ኣሎ። ስለዚ እዚ ሲ ከመይ ክትገልፀልና ትፈቲ? እቲ ውዲት እውን ኢልካ ገሊፅካዮ ነይርካ። ምክንያቱ ሲ ዋላ ውድድር ሕድሕድ ንክካየድ ፅቡቅ ገይሮም ማለት ደስ ዝብሎም ሰባት ከም ዝነበሩ ካብቲ ዘረባኻ ተረዲኤ። ከምኡ ዓይነት መግለፂ ሂብካ ነይርካ። ነቲ ውግእ ሕድሕድ ንክካየድ ሲ በቃ ድሌት ዝነበሮም። ሕጂ ሲ እንታይ ኣረዲኣት እንዳ ዘረባኻ ኣብ ናፅነት ምስ መፀና እውን እዚ ጉዳይ እዚ እውን ቀፂሉ። ነዚ ክተብርሃልና ደልየ ኣለኹ። ካልእ ኣብኣ እንከሎ ኣልግብ ኣቢለ ክሓተካ ደሊ እዋናዊት እያ። እዚ ደንበ ተቃውሞ ብከምዚ ዘሎ ኣርባዕተ ውድብ ብሓንሳእ ኮይና፣ ሓሙሽተ ውድብ ብሓንሳእ ኮይና ኢልካ ትገልፀልና ነይርካ። እዚ ፅቡቅ እዩ፣ ግን ማለት ሲ ወላ እውን ናይ ብሄራት እውን ይንገረና ነይሩ። ብዝኾነ ሓደ ሰብ ክውፃዕ እንከሎ እምነተይ ኣነ ዋላ ኣብ ዝተወደበ ፀገም ይብሉን፣ ዋላ ኣብ ስድራ ቤት ተተወደበ ፀገም ይብሉን። ግን ሓደ ሓባራዊ ወተሃደራውን ሓደ መሪሕነትን ኣብ ምግባር ኩሉ ክኽእል ኣለዎ። ንምንታይ ተወዲቡ ደይኮነሲ ምስ ተወደበስ ዋላ ኩሉ ብሄሩ ጅን ዕፍሪቱ ብሓባር ኮይኑ ሓደ ወተሃደራዊ ክንፍን ሓደ መሪሕነትን ክህሉ ከም ዘለዎ እየ ዝኣምን። ነዚ ዝገብር ድማ ነዚ ባይቶ ዝብልዎ እዮም። እዚ በኣዲስ ኣበባ ዝተገብረ ባይቶ እንታይ ፍረ ነይርዎ? ብኸመይ ከ ተዛዚሙ? የቐንየለይ። ክልተ ሕቶ እየን ናይ ሰምሃረይ፣ ሃገረይ ኣብ ወዲ ሓድሽ ኣብኡ ኮልና ሓንቲ ሳልሰይቲ እሞ ክንደግመካ ሓደ ሰብ ክሓትት ድሓር ሰለስቴና ጠቓሊልካ ትምልሰን ዋላስ በዝሓኻ እያ? ደሓን እንዲያውን ደሓን ሓንቲ ኣይትወስኸለ። ኦኬ፣ ድሮሞ ኣለኻ ዶ? ድሮሞ ኣለኻ ዶ? ኦኬ፣ ሕዛ በልኒ። ይስማዕ ዶ ኣለኹ? ይስማዕ ኣለኹ? ይስማዕ ኣሎ። እዎ፣ ኣለኻ። ሕዛ። ኦኬ፣ ጽቡቕ። ሰላም፣ ሰላም፣ ሃገረይ። ከመይ ኣለኻ? ብሓንሳእ ነርና ኢና ብኣሃዱ። ብጣዕሚ ኣነ ዘድንቐካ ነይረ ሽዑ። ማለት ደስ ዝበለካ ትሓትትን ትዛረብን ዝነበርካ ሰብኣይ ኢኻ። ናብ ሕቶይ ክመጽእ እንተኾይነ ግን፣ መጀመርታ፣ ኣብ ናይ ባድመ ሕቶ ዘለኩም ጉዳይ ኣብዚ ሕጂ ሰዓት፣ ምኽንያቱ ገሊኦም ተቃወምቲ፣ ጉዳይ ባድመ ምለስ ኣሎ ዝብል ሕቶታት ስለ ዘለዎም፣ ኣብዚ ሓደ እንታይ መርገጽ ኣለካ? ሓደ። ካልኣይቲ ሕቶ፣ እዚኦም መድረኽ ማለት እዩ። መድረኽ ነዚ ስርዓት ብሓይሊ ክእለ ከም ዘለዎ እውን ኣይኣምኑን እዮም። ስለዚ እቲ ቀጸልታ ናይ ቅድም ዝነበረ ብጀካ ንኢሳያስ ምእላይ እንተዘይኮይኑ ኣብቲ ካሊእ ዋላ ሓንቲ ይሰማምዑሉ እዮም። ኣብ ናይ መድረኽ ዘለካ ንጹር መርገጺ ክተቕርበልና። ክተቕምጠልና ይሓተካ። እዚኣ ሳልሳይ፣ ሶሪ፣ ሳልሰይቲ ሓፀርቲ ስለ ዝኾና። ሓንሳብ ሓንሳብ ሞ ድራሞ ሓሙሽተ ሓሙሽተ ሕቶን ዝኾና ዘለዋ ኣይደራረብኦ። ብዙሕ ሰብ ከዓ ስለ ዘየሎ እታ ሳልሰይቲ ተምፅኻ ካልኣይ ግዜ ያ። ግን ሓፃራ ነይራ ኣብኣ ከላ። ወዳ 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 ግደፎ ጥራሕ። ኦኬ፣ ኣራይ በል ንኸይድ፣ ፈቒዱልካ ኣሎ። ኦኬ ኦኬ፣ ሃገር የቐንየለይ። ሳልሰይቲ፣ ህዝባዊ ግንባር እንታይ እዩ ነይሩ? እቲ ፕሮሚሳት ይኣቱ ነይሩ እዩ። ተጋዳላይ ምስ ኣተኻ ከምዚ ኣብ ኩሉ ክትሕዝ ኢኻ፣ ከምዚ ክትከውን ኢኻ፣ ከምዚ ትፈጠር ኢኻ ይብሎ ነይሩ እዩ ማለት እዩ፣ ኣብቲ መሪሕነት ማለት እዩ። ሕጂ ምስ ኣተወ ከማን ፅፍሕታት ብቕዓት ዘለዎ ይኹን ዘይብሉ ይኹን ኣብ ብዙሕ መዳያት ሒዙ እዩ ማለት እዩ፣ ዋላ ብዘይ ብቕዓት። ሕጂ እንታይ ኣለካ? ዝተቃለሰሲ ግድን ድዩ ነቲ ቦታታት ወይ ክሕዝ? እንታይ እምነት ኣለካ? ወይ ከዓ እንታይ ዝብል ስጋብ ሕጂ ፀኒሑ፣ ተጋዳላይ ንዑ እንዳ ትምልከት ሃገር ስለ ዝተቃለሰ ከምኡ ዝብል ርድኢት እዩ ፀኒሑ ስጋብ ሕጂ። ብሕጂ ግን ኣብ መጻኢት ኤርትራ እንታይ ትኣምን? ነቲ ዝተቃለሰ ጥራይ ዳ ዋላስ ምናልባሽ ኣብ ላንጋላንጋ ዝፀንሐ ወይ ኣብ ካሊእ ኣብ ካሊእ ኢልካ ትኣምን? ነለይ ሃገረይ፣ ማይክ ፍሪ። Thank you። ሕራይ፣ በታ ዳሕረወይቲ በልከ ክጅምር እየ። ብሕፅር ዝበለት መገዲ፣ ንሱ ኮይና እቲ ምጥሓስ ሕጊ ኣብቲ መጀመርታ ዘቐመጥናያ ነገራት እዛ ንብላ ዘለና ጉዳይ እያ። ምክንያቱ እታ ሃገር ናይቶም ሃገራውያን እያ። ናይቶም ሃገራውያን ክሳብ ዝኾነት ከዓ ነታ ሃገር ክትርከብ ኣለዋ፣ ነቲ ሕብረተሰብ ክትርከብ ዘለዋ። እቲ ሕብረተሰብ ብመሰረት እቲ ቅዋም መን ኣበይ ይቕመጥ፣ ብኸመይ ገይሩ ይወዳደብ፣ ከመይ ገይሩ እቲ ሃገራዊ ዕማም ይሳለጥ፣ ነቲ ሕብረተሰብ እዩ ዝግደፍ። ኣብነት ከባቢ ዓዲ ወረዳን እቲ ሕብረተሰብ ከመሓድሮ እንተ ደኣ ኮይኑ፣ እቲ ህዝቢ ዘውደቐሉ ቆፅሊ፣ ዋላ እቲ ገባር እቲ ሓረስታይ ዝነበረ ነቲ ዓዲ ከመሓድራ እንድሕር ኮይኑ፣ ወይ ድማ እቲ ከባቢ ዓዲ እታ ወረዳ ከመሓድራ ዝኽእል ብቕዓት እንድህልዎ ኮይኑ፣ እቲ ዓዲ ንሱ ከመሓድራ ዘለዎ። ሕጂ ካብቲ ቀዳማይ ጌጋ ተፈጠረ፣ ኣነ ብወገነይ ማለት ናተይ መርገፂ፣ ውልቃዊ መርገፂ እዩ፣ ቅሬታ። ንሕና ንባዕዲ ምስ ሰጎጉና፣ ኤርትራ ናፃ ምስ ዓዲ ሪፈረንደም ምስ ተኻየደ፣ ብድሕሪኡ እዚ ብሰውራ ዝፀንሐ ተጋዳላይ ነዊሕ ዓመታት ዋላ በቲ ስነ ፍልጠት ክንሪኦ እንተኮይና፣ እቲ ነዊሕ ዓመታት ኣብ ኩናት ምፅንሑ ካብቲ ሕብረተሰብ እውን ተነፂሉ እዩ ፀኒሑ። ኣብ ካልእ ኣህላኺ ዝኾነ ናይ ውግኣት ፀለምቲ መድረኻት እዩ ፀኒሑ። ዓዲ ምስ ኣተወ ዋላ ኩሉ ተዘይበልና፣ ብመገዲ ናይ ጥዕና ትካላት እንዳማዛዘንካን እንዳወደንካን ምስቲ ናይ 91 ዝነበረ መንእሰይ ኣብ ቀረባ ተሰለፈ ደሓን ዝነበረ፣ ካብቲ ሕብረተሰብ እውን ብዙሕ ዘይረሓቐን ወዲንካ ምስቲ ዓዲ ዝፀንሐ ሓደ ሃገራዊ ሰራዊት ክቐውም እዩ ዝግብኦ ደኣ እምበር፣ እቲ ተጋዳላይ ኣብ ሳሕል ዝፀንሐ ወይ በረኻ ዝነበረ ነዊሕ ዓመታት ክተከለ ዝበለ ንሱ ይትረፍ ዶ ኣብቲ ህዝባዊ ምምሕዳር ክኣቱስ ኣብቲ ሚሊታሪ ዓለም እውን ክኣቱ ይግብኦን እዩ። ምክንያቱ ንባዕሉ ተሃድሶ የድልዮ እዩ። ካብቲ ዝነብሮ ህይወት፣ ካብቲ ዝነብሮ ዓለም ተመሊሱ ሓደ ጥዑይን ምሉእን ሕብረተሰብ ወይ ሰብ ክኸውን፣ ኣቦ ስድራ ክኸውን፣ ስድራ ክመርሕ ሓገዝ የድልዮ። ምክንያቱ ድሕሪና ኮይና ናፅነት ምስ መፀት፣ እቲ ቀዳማይ ምስቲ ሕብረተሰብ ምፅንባር ዝኣበየ፣ ምፅንባር እውን ፀንባራ ዝጠፍኦ፣ ኣንፈቱ ጠፊእዎ፣ ዋላ ምስ ተጣየሰ እውን ንባዕሉ ኣንፈቱ ጠፊእዎ ዕግርግር ዝበለን ኣብ ሓደጋ ዝወደቐን ንሱ እዩ። ስለምንታይ? ካብቲ ሕብረተሰብ ነዊሕ እዋን ተነፂሉ ስለ ዝፀንሐ። ፀንባራ ናብ ሕብረተሰብ ማይ ከዓ ቀሊል ነገር ኣይኮነን፣ ከቢድ እዩ። ስለዚ እቲ ገዲም ብስንክልና ኹን ካልእ ኹን ኣብ ነዊሕ ኩናት ፀንሐ ዝጣየሰሉ መገዲ ቅድሚ ምጥያሱ ግን እዚ ዝበልናዮ ተሃድሶ፣ ኣካላውን ኣእምራውን ተሃድሶ የድልዮ ነይሩ። ስርዓት ግን ከምኡ ስለ ዘይደሊ፣ በቃ ኣብታ ዝፀንሓ ንስኻ ተቃሊስካ ኣምፂእካ እዛ ሃገር፣ ንስኻ እዛ ሃገር ከተመሓድር ኣለካ፣ እዚ ህዝቢ ትሕተኻ ኩሉ ክኣቱ ኣለዎ ኢልካ፣ ወረዳ ትገድፍ፣ ዓዲ ትገድፍ፣ ኩሉ ጠበንጃ ዝሓዘን ኣብ ጠበንጃ ዝፀንሐን ኣመሓዳሪ ገይሩ ኮፍ ኣቢልዎ። እታ ሃገር ብጠበንጃ ኣመሓዲርዎ። ጠበንጃ ከመሓድራ ስለ ዘለዎ ዒም ዝበለ ተሓግሮም ስለ ዝኾነ ልክዕ ከምኣ ገይርዎ። ሜሊ እዩ። ሜላ ናይቲ ሲስተም፣ እቲ ፖለቲካዊ ሲስተም ናይቲ ስርዓት ኣብ ስልጣን ዘሎ ሜልኡ ስለ ዝኾነ ወይ ናቱ ሲስተም ስለ ዝኾነ ከምኡ ገይሩ ነቲ ሃገር ነቲ ሕብረተሰብ ክኹርኩሞ ኣሎ። ተዘይኮነ ግን ከም ግቡእ ከምቲ ወዲ ሰለሙን ዘቐመጦ ንሕና ተጋዲልና ኣምፂና ስልጣን ንህዝቢ ክነረክብ ድሕሪ ሪፈረንደም ህዝባዊ ግንባር ከብቅዕ ነይርዎ ዝበሎ ዘረባ ልክዕ ሓቂ ንሰ ኣብ ስልጣን ክወዳደር ተኮይኑ ብመሰረት ሃገራዊ ቅዋም ኣብ ስልጣን ክወዳደር ግብኦ ዶ ህዝባዊ ግንባር ኣይግብኦን? እቲ ሕጊ ዝወደነልካ ዘፍቀደልካ ነቲ ሕብረተሰብ ካብኡ ኢኻ ትፅበ፣ ካብቲ ባይታ ኢኻ ትፅበ። እቲ ሃገራዊ ቅዋም ዘፍቅደልካ ማለት እዩ። ምቕፃል ዘይምቕፃል ናይ ህዝባዊ ግንባር እቲ ሃገራዊ ቅዋም ብዘፍቅዶ መሰረት እዩ ቀፃልነቱ ዘረጋግፅ ማለት እዩ። በቲና በቲና ግን ድሕሪ ሪፈረንደም እቲ ጉዳይ ህዝባዊ ግንባር ኣብቂዑ ሃገራዊ ቅዋም ተነዲፉ ስልጣን ንህዝቢ ሃገራዊ ምርጫ ክካየድ ነይርዎ። ሃገራዊ ምርጫ ተኻይዱ ህዝቢ ቆፅሉ ዘውደቐሉ ስልጣን ይሕዝ። ተጋዳላይ ብሓፂሩ ኣብ ምምሕዳር ክኣቱ ይኮነስ መሰረቱ ደው ንኽብል ኣብቲ ሕብረተሰብ ንኽኣቱ ሰብ ሰብ ንኽመስል ሰብ ንኽጨኑ ሓገዝ ክግበረሉ ነይርዎ። እቲ ሕብረተሰብ ንክሕግዞ እቲ መንግስቲ ወይ እቲ ውድብ ባይታ ነይርዎ። ኣካል እቲ ሕብረተሰብ ንክኸውን፣ ኣቦ ክኸውን፣ ተካኢ ክወልድ፣ ስድራ ቤት ክፈጥር መጀመርታ ንሱ ናብቲ ሕብረተሰብ ከመይ ገይሩ ክፅምበር ከም ዘለዎ በሪ ክትከፍተሉ እዩ ነይሩ። እዚኣ ስለ ዘይገበረ ንሳ ከዓ ስለ ዘይትልየት ስርዓት ግን ከም ዘለዎ ገይሩ ነቲ ዓዲ ፀይቆ መይቆ ገይርዋ። ስለዚ ዕላምኡ እዩ ንሱ። ሓደ ካብቲ ፀይቅታት ዕላምኡ ወይ ካብቲ ፀያቂ ዝኾነ ካይዱ እሱ ስለ ዝኾነ ነቲ ዓዲ ከዓ ሕጊ ኣልቦ ገይሩ ከዓ ኮፍ ኣቢሉ ብጠበንጃ ገይሩ መሓድር ኣሎ ማለት እዩ። ብጠበንጃ መፂኡ ብጠበንጃ ገይሩ ከዓ ቅፅል ኣሎ እቲ ዓዲ ማለት እዩ። ሕጂ እቲ ብጠበንጃ ምምፅኡ ይኮነ ፀገም፣ ግን እታ ጠበንጃ ንባዕሉ ክሰጎላ ደኣ እምበር ንህዝብኻ ከተፈራርሓላ ኣይትግባእን እያ። ስለዚ መብፅዓ ናይቲ ህዝባዊ ግንባር ዝነበረ ነቲ ተቓለሰ ከመይ ገይሩ ሰብ ይኸውን ነቲ ዓዲ ዝኣተወ ስንኩልን ጥዑይን ከመይ ገይሩ ምስቲ ሕብረተሰብ ምስ ስድርኡ ተወሃሂዱ ምስቲ ክብርታት ናይቲ ሕብረተሰብ ተፀንቢሩ ክኸይድ ከም ዘለዎ ደኣ እዩ ፕሮሚስ ክኣተሉ ነይሩ እምበር ስልጣን ሰዓት ኣልካ ስልጣን ሓዛ ኢልካ ኣፍንጫ ህዝቢ ክትረግፅ ክሳድ ህዝቢ ክትረግፅ ግን ቅቡል ነገር ኣይነበረን። እሱ ኢኻ እቲ ዓብዪ ጌጋና፣ እሱ ኢኻ እቲ ዓዲ ጥፊኡ ዘሎ ማለት እዩ። ኣብ ናይ መድረኽ መርገፂ ዝብል ሕቶ ከም ውልቀይ ኣነ ኣይቅበሎን። ኣንተ እውን ኣብ መእተዊ ገሊፃ ነይረ። ምኽንያቱ ንሳቶም ነቲ ስርዓት ስለ ዝፈልጥዎ ገዳይም ተቓለስቲ ኣብቲ ሰውራ ኣያታት ኣቦታት ዝነበሩ ካድረታት እዮም። ነዚ መንእሰይ እዚ ወዲኖም ኣብ ውሽጢ እዚ መንእሰይ እዚ ኮይኖም ኣነ ከም ናተይ መርገፂ ናተይ ውልቃዊ መርገፂ ከም ኣንተ እውን ኢድሪስ ተንኪፍዋ ነይሩ፣ ባቅድሚ ኢድሪስ መን ሓደ ኣልዒዋ ነይሩ። ኣብ ውሽጢ እቲ መንእሰይ ኣትዮም ወዲኖም ነቲ መንእሰይ ከባራብሩ ተመክሮም ከካፍሉ እንታይ ክገብር ከም ዘሎ ነቲ መንእሰይ እውን ኣቦታትን ኣያታትን ኮይኖም ክሕንግሩ ኣነ ዝፅበ ዝምነ ነይረ። ሓደ ሓደ እውን ኣብ ገለ መርገፅታት ትሪኦ ኣሎ፣ ደስ ዘይብለካ ነገራት ኣካይዳታት ኣሎ። እቲ ዝወስድዎ ሓደ ሓደ መርገፂታት ኣነ ከም ሰብ ኣይቅበሎን ማለት እዩ። ከም ውልቃዊ ከም በያን ብውልቀይ ኣብቲ ሓደ ሓደ ዝኸድዎ ኣገባባት ፖለቲካዊ መርገፂኦም ኣይቅበሎን። ብዙሕ ነገር ዘይቅበሎ ነገራት ኣሎ ኣብቲ ናታቶም ፖለቲካዊ መርገፂታት ማለት እዩ። ምክንያቱ ሎሚ እቲ መንእሰይ ቀላሲ ክኸውን ትማሊ ግዜኦም መንእሰያት ኮይኖም ነሰውራ መሪሖም ኣብዛ እዮም። ሎሚ መንእሰይ ንክጉተት ክምራሕ ጥራሕ ዘለዎ ኢልካ ምሕሳብ ግን መሰረቱ ዘይቅቡል ነገር እዩ። ትማሊ መንእሰይ ከለካ መሪሕካ ኢኻ ነሰውራ። እንታይ ኮይኑ መንእሰይ ኣብ ግዜ እውን ክመርሕ ዘይክእል? ናትካ ሰሓቢ ወጣት ዓረብያ ክትገብረልካ ምሕሳብ ምህቃን ባዕሉ ንዓይ ቅኑዕ ነገር ኣይኮነን። ስለዚ እዚ መንእሰይ እዚ ክመርሕ ይኽእል፣ ክምራሕ ይኽእል። ግዜ እዩ ወይ ዕድመ እዩ። ዝተዓጻጸፍ ሓንጎል ኣለዎ። ምስዚ መድረኽ፣ ምስ ግዜ ክጎይ ዝኽእል እዩ ብኣካልን ብኣእምሮን። ንስኻ ግን ኣቦን ኣያን ኮንካ፣ ሸምጋሊ ኮንካ፣ ከተወሃህድ ከኣ ኣብ ማእከል ኮንካ ትኽእል ኢኻ፣ ናይ ክብሪ ተቓላሳይ ኮንካ። ኣነ እንተዘይመራሕክዋ፣ ከምታ ደርሆ እንተዘይ፣ ኣነ እዚ ዓይነት ጉዳይ ካብ መርገጺ ሒዝካ ክትከይድ ግን ንዓይ ቅኑዕ ነገር ኣይኮነን። ተዘይተማእዚዝካኒ፣ ኣብታ ናተይ ስራጋላ ተዘይወጢጥካ ኣይትኸይድን ኢኻ እንዳበልካ መኻለፈቱ ትኮነ ግን ንዓይ መሰረቱ ቅኑዕ ነገር ኣይኮነን፣ ኣይቅበሎን ከኣ። ኣብ ናይ ጉዳይ ባድመ ሕቶ ጉዳይ ንቕድሚት ኣምፂአ ኣነ፣ ውልቃዊ ሳይ እዩ። ንቕድሚት ኣምፂአ ጉዳይ ባድመ ብሰዓት እዚ ኣይዛረበሉን ኣይማጎተሉን። ምኽንያቱ ሎሚ ህዝቢ ምህላውን ዘይምህላውን ዘየረጋገፅኩ፣ ህዝቢ እንዳተበረሰ፣ ስድራ ቤት ተበታቲና ከላ፣ ዓዲ እውን ሎሚ ህላወ ናይ ዓዲ ኣብ ሓደጋ ወዲቑ እንዳረኣኹ ከለኹ፣ ህላወ ናይ ሓንቲ ስድራ ቤት፣ ናይታ እምኒ ኩርናዕ ናይ ህዝቢ ኤርትራ ዝኾነት ስድራ ቤት እያ ኢልና። እታ ስድራ ቤት ተበታቲና ኣብ ዘይህለው ህዝቡ ኣብ ምህላውን ዘይምህላውን እንዳሃለት ከላ፣ ብዛዕባ ጉዳይ ባድመ ማይ ቀጠነ ኢለ ሕጂ ይዋጠጥን እያ። ጉዳይ ናይ ባድመ ክቕጽል እውን ይኽእል። ከም ኩለን ሃገራት ዘለዋ ብዛዕባ ናይ ዶብ ምስሕሓባት መኣስ ውዳእ፣ ብኸመይ ጌርካ ክየድ ኣብ መስርሕ ዝረአ ጉዳይ። መሰረቱ ሕጂ ግን ሃገር ይጠፍእ ዘሎ፣ ህዝቢ ይጠፍእ ዘሎ፣ ህዝቢ ዘየለ። ህዝበይ ኣብ ምህላውን ዘይምህላውን ኣብ ቀረናዊ መገዲ ወዲቑ እንዳሃለወ ከሎ፣ ሎሚ ጉዳይ ባድመ ንቕድሚት ኣምፅኤ፣ ነቲ ቀዳማይ ሕቶይ ወይ ቀዳማይ ዕዮ ገዛይ ጎስየ ኣብ ጓል መገዲ ጠጠው ክብል ቅኑዕ ነገር ኣይኮነን። ኣበለት ሃገር፣ ኣበለት ህዝቢ፣ ዋላ ባድመስ ክምፃዋ፣ ንመን ክህባ፣ ንመን ከረክባ? ህዝቢ እንድሕር ዘየለ ኮይኑ እኮ ትርጉም ዘለዎ ነገራት ኣይኮነን። መሰረቱ ትኽረጋገፅ ኣሎ። ሕጂ ህዝቢ ክህሉ ኣለዎ። ህዝቢ ክረጋጋእ ኣለዎ። ህዝቢ ካብዚ ስደትን ካብዚ ጥፋእት ምድረ በዳን ሰሃራን ባሕርን ዝሃልቕ ዘሎ ህዝቢ ደው ዝብለሉ መገዲ ክፈጥር ክኽእል ኣለና። ስድራ ቤት ብጅምላ ባሕሪ ምድረ በዳ እንዳሃለቐ እንዳጠፍአ እንከሎ፣ ወዲ ሰብ ኣብ ጸሊም ዕዳጋ ወሪዱ ከም ባርያ፣ ከምቲ ቀደም ዝጽውጽዋይ ዝንገረና ዝነበረ ዕዳጋ ባርያ ተባሂሉ ነይሩ ተባሂሉ፣ ሎሚ ኣብ ዘበንና ንሪኦ ዘለና ኣብዚ 21 ክፍለ፣ 22 ክፍለ ዘበን፣ ዋ፣ ሰብ ከም እንስሳ ዕዳጋ ወሪዱ ክትመን ዶ ርኢና? 8,000፣ 10,000፣ 20,000 ተባሂሉ ክትመን፣ ብግዝፉን ምድቃቑን ብምድላሉን ብምዕባሩን ስብሑን ዕባራን ተባሂሉ ክግመት። ኣብዚ እዋን እዚ ከመይ ጌራ ብዛዕባ ባድመ ትረኣየካ? ስለዚ ኣነ መሰረቱ ብውልቃዊ መርገፂ ክሪኦ ከለኹ፣ ኣብዚ ህሞት እዚ እንዳሃለኹ ከለኹ ብዛዕባ ባድመ፣ ብዛዕባ ሓንቲ ቁሸት ወይ ብዛዕባ ሓንቲ ደሴት፣ ብዛዕባ ሓንቲ ከባቢ ዝዛረበሉ ወይ ዝጨኻጨኸሉ ምኽንያታት የብለይን። ኣበለ ህዝቢ እቲ ዓዲ ክነብር ኢለ ዝተቓለስኩሉ፣ ዋጋ ዝኸፈልኩሉ፣ ንእስነተይ ዝሃብኩሉ ህዝቢ እኮ እዩ ተባታቲኑ። ስድራ ቤተይ እኮ እዩ ዘየላ። የሕዋተይ እኮ እዩ ስኢነዮም ዘለኹ። ደቀይ እኮ እዮም ጠፊኦም ዘለዉ። ደቂ ብጾተይ፣ እቶም ክህልዉ ዘለዎም ጻንታታት ደቂ ስዉኣት ኣብ ዓዶም፣ ኣብ ገዝኦም፣ ኣብ ቤቶም ክነብሩ ዝግብኦም እኮ እዮም ሎሚ ባሕሪ ከይዶም ጠፍኡ፣ ሰሃራ ወሪዶም ዝሕረዱ ዘለዉ፣ ሊብያ ወሪዶም ዝሽየጡ ዘለዉ ከም ባርያ፣ ባርያ ተባሂሉ። እቶም ሓድጊ ሰማእታትና ዝኾኑ ቆልዑ ሎሚ ከም ጠለ በጊዕ ኣብ ዕዳጋ ወሪዶም፣ ኣብ ዕዳጋ ሊብያን ኣብ ዕዳጋ ኣብ በደዊ ወሪዶም እንዳተተመኑ ከለዉ፣ ሎሚ ብዛዕባ ባድመ ክዛረብ ኣነ? ባድመ ስቲና ሃዲታቱ። ቀዳምነት ክህሉ ዘሎ ክረጋገፅ ዘሎ ህዝበይ እዩ። ፋይለን ዝዓፀዋ ስድራ ቤታት እየን ዘለዋ ኣብ ኤርትራ። ፋይል ዝዓፀወ ስድራ ቤት ኣለና። ዘየለ፣ በቃ፣ ዘብቅዑ ስድራ ቤታት ኣለና። ፃንታታት ዝነበሩ በቃ ክላኪዖም። ገሊኦም ሰሃራ ጠፊኦም፣ ገሊኦም ኣብ ባሕሪ ጠፊኦም፣ ገሊኦም ኣበይ ከም ዝኣተው ዓይኒ ብራህ ተባሂሉ ተሳእኑ ኣለዉ። በቃ እዚ ንዓና ድቃስ ከልኣና ዘሎ እምበር፣ ብዛዕባ ሓንቲ ቁሸት ሎሚ ናተይ እጀታ እጀታ ንብለሉ ሰዓት ኣብዚ እዋን እዚ ንዋጠጠሉ ምኽንያታት እዋን ሰዓቱን ኣይኮነን። ስለዚ መሰረቱ እዚ ከምዚ ዓይነት ጉዳይ ርእየ ኣለኹ። በዓል ናይ መድረኽን ገለን ከይተረፈ ኣበለ እዚ ህዝቢ፣ ኣበለ እዚ መንእሰይ፣ ኣበለ እዚ ዕሸል ቆልዓ፣ እዛ ስድራ ቤት ኣበላ እምባል ገዲፍካስ ብዛዕባ ጉዳይ ባድመ፣ ናይ ባድመ መርገፂና ከምዚ እዩ ዛና። ዋ፣ እንዴ ኣነ፣ ንሱ ኢኻ እቲ ዘፅላኣኒ ፖለቲካዊ መርገፂኦም ናይ ብሓቂ ጥዑያት ድዮም ኢኻ ትብል፣ ኖ? ናይ ሓቂ እዚኦም እቶም ኣቦታት፣ እቶም ትማሊ ዝኣምነሎም ነበርኩ ካድረታት ኣያታት፣ እቶም ትማሊ መራሕተይ ዝብሎም ነበርኩስ፣ ንሳቶም ድዮም ኣይንሳቶም ኢለ ጠራጥሮ ሰዓት እውን ኣለኒ። እንታይ እዮም ዝዛረቡ ዘለዉ? እቶም ትማሊ ዝኣምነ ካድረታተይ መራሕተይ እዚ ሎሚ እዚኣቶም እዚ ክዛረቡ? ዋ፣ እንዴ፣ ሶሪ ተሓዙለይ፣ ኣካለ ስምዒት ይኣቱ ኣለኹ። ኣነ ከም በያን ግን ቶታሊ፣ ቶታሊ ከም ወዲ ሓድሽ ኣይቅበሎን። ህዝበይ እንድሕር ዘይህሉ ኮይኑ ባድመ ግብ ትበል። ኣብ ህላወ ናይ ህዝበይ እዩ ባድመ ክትህሉ ዘለዋ። ኤርትራ ብዓባያስ እንድሕር ህዝቢ ዘየለ ኮይኑ፣ ኤርትራ ብዓባያስ ኣበይ ደላ? ህዝባ እንተዘይሃልዩ እኮ ሳህራ ባዶ ዘሎ ህዝቡ ዝወደበ እዩ ክወርሰ ንዓ። ሱዳን ብጊዳ ክትወስድ እያ፣ በቲ ሓደ ክትምንጭት እያ፣ ኢትዮጵያ በቲ ሓደ ክትወስድ እያ፣ ይመቃቀልዋ እዮም። ስለዚ ዓቕሚ ዘለዎም ዝጎበጠ ጎቢጡ ክሕዛ እዩ ማለት እዩ። ምክንያቱ ህዝቢ የብላ። ተወደበ ህዝቢ የለን፣ ሕብረተሰብ የለን። እንድሕር እቲ ዓዲ ተበታቲኑ፣ ከላስ። ስለዚ ኣብ ህላወ ናይቲ ህዝቢ ኢና ዝያዳ ንሕና ቀዳምነት ሂብና ንዓይ ዘለና። ህዝቢ ንምድሓን እዩ እቲ ቀዳማይ መርገፂና። ንድሕነት ህዝብን ሃገር ኢና ንሕና ዘለና እምበር ንድሕነት ባድመ ኢልና ቀዳምነት ኣይንሰርዕና። ካልእ እቲ ሰምሃሪ ኣቕሪቦ ዝነበረ ሕቶ፣ ጉዳይ ባይቶ፣ ያ ንሱ ሕጂ እቲ ዘተሓሳስብ ዘሎ ጉዳይ፣ ዋላ ሕጂ ስርዓት ክንገጥሞ እንተ ደኣ ኮይና፣ ሓደ ጥርኑፍ ሓይሊ ክህሉ ኣለዎ፣ ተወደበ ናይ ሓባር ማለት እዩ። እዚ ደንበ ፍትሒ ዝካየድ ዘሎ ቃልሲ ዘለዎ ዓቕሚ ሰብ ወዲቡ ናብ ሓደ ክመፅእ ክኽእል ኣለዎ። እዚ ተሓሳስባና። ምክንያቱ ናይ ሓባር እንድሕር ተወዲቡ፣ ናይ ሓባር ባይቶ እንድሕር ኣቑሙ ወይ ናይ ሓባር ፅላል እንተገይሩ ገይሩ ንዓለም እውን ክንምጉታ፣ ዓለም እውን ንሕና ኢና መተካእታ ናይቲ ስርዓት። ሎሚ ዓለም ኣብዚ እዋን እዚ ነቲ ስርዓት በደለኛ ምዃኑ ይኮን ጠፊእዋ፣ ወይ ድማ ዓማፂ ምዃኑ ክእለ ከም ዝግብኦ ይኮነትን ክሒዳ ዓለም ኣብዚ እዋን እዚ። እንታይ ደኣ መተካእታ ናይቲ ስርዓት እተወደበ ሓይሊ ካብ ነንፋንጣኻ ዝወፀ ናይ ሓባር ነቲ ህዝቢ ከማእዝን ዝኽእል ናይ ሓባር ባይቶን ናይ ሓባር ስነ ሓሳብን ናይ ሓባር ኣረኣእያ ዘለዎ ውዳቤን ሓይሊ ቅድሚት ክመፅእ ኣፅበ ዘላ ዓለም ማለት እዩ። ንሕና ከዓ እዚኣ ክትህሉ ኢና ክንፅዕር ዘለና ማለት እዩ። ስለዚ እቲ ክኸየድ ዝፀንሐ ጉዳይ ስለ ዘኽሰረና ጥራሕ ዘይኮነ ምትእትታው ናይ ስርዓት እዚ ወይ ናይዚ ጉጅለ እዚ ገና ኢዱ ሰዓጂ ስለ ዘይሓፀረ ብሰንኪ ሕመቕና ማለት እዩ፣ ድኽመታትና፣ ሓቢርና፣ ውሽጥና በርቢርና፣ ኣንፃር ድኽመታትና ገጢምና፣ ንፀላኢና ንስዕረሉ መገዲ ክንዲ ንፈጥር፣ ሕድና ንተኻኸብ ባእሲ ደርሁ ጌርናዮ ማለት እዩ። ንሱ ዘይጠቅም እንታይ ምፅኡ ኣብ ውሽጥና ያገራጭወና፣ ዘይውዕለትና፣ ብዘይ ኣተሓሳስባና፣ ብዘይ ርድኢትና ሕድሕድና ንታኸብ። ከምዚ ኣብ እኽሊ ትበኣስ ደርሆ ትታኸብ፣ ከምኡ ንታኸብ ኣለና ንሕና። ካብዚ ወፂና ንሕና ብሕጋዊ መገዲ ዝጋገ ውዳበ፣ ዝጋገ ውልቀ ሰብ እንተ ሃልዩ ኮይኑ ብሕጋዊ መገዲ ተፀባፂብና ናብ ሕጋዊ መገዲ ንኸደሉ መገዲ። ምሽ ኣብ ህዝባዊ መራኸቢታት ወፂኻ ሕድካ ሕድካ ክትራጋሕ ክትዋናጀል ዘይኮነ፣ ካብዚ ሓጢኣት እዚ ወፂና ብናይ ሓባር ኣተሓሳስባ ተወዲና ብሕጊ ተቐይድና ከመይ ጌርና ንስጉም? እዚኣ ክንገብር ተኮይና ከዓ እቲ ብተፈላለየ መሓለኻታት ክወድቕ ዝፀንሐን ክዕንቀፍ ዝፀንሐን ባይቶ ክትስእ ኣለዎ። ንክትስእ ከዓ ይዕየየሉ ኣሎ። ምክንያቱ ንሱ ተሲኡ ንሱ ህላው እንድሕር ረጋጊፁ እዩ ንኩለን ፅላል ኮይኑ ዝጥርንፈን ማለት እዩ። ሃይማኖታዊ ውዳበ ንበሎ፣ ብሄራዊ ውዳበ ንበሎ፣ ኣብዚ ፅላል እዚ ይውደን እሞ ብሓባር ኮይኑ ሽዑ ናይ ሓባር ህላው ይረጋጊፁ ንዓለም እውን ከም ባይቶ፣ ሕጋዊ ባይቶ እንድሕሪ ኣርኢና ኣንፀባሪቕና፣ እቲ ክትገብሮ ዝግባእ ሓገዝ እውን ንክትገብር ባይታ ስለ ዝፈጥር፣ ሕጂ እቲ በብጎጀኻ ዘሎ ኣተሓሳስባ ወዲንካ ናይ ሓባር ሓደ ሰፊሕ ሃገራዊ ዲሞክራሲያዊ ግንባር ፈጢርካ ብሓባር ትቃለሰሉ ባይታ ንምፍጣር እቲ ሶሉሽን ይኸይድ ኣሎ። እቲ ርክባት ኣኼባታት ይግበር ኣሎ። እቲ ዝነበረ ድኻማት ይግምገም ኣሎ። ኣይ ሆፕ ካብቲ ድኻሙ ወፂኡ ድኻሙ ገምጊሙ ኣብ ሓደ ዕዉት መድረኽ ንክወፅእ ከዓ ተስፋና እዩ። ክንዝከኣል ግን ንሕና ብወገና ንፅዕረሉ ኣለና። ክዕወት ከዓ ተስፋና እዩ ማለት እዩ። ንክዕወት ከዓ ካይተሓለልና ክሳብ መጨረሻ ክንቃለስ ወይ ክንዓይ ኢና ማለት እዩ። ስለዚ ንባዕሉ እውን እዚ ናይ ኣርባዕተ ጥርናፌታት ጌርናዮ ዘለና ናይ ሓባር ግንባር ንክንፈጥር ንቃለሶ ንጎዮን ዘለና ወይ ናይ ሓባር ዕማም፣ ናይ ሓባር ውዳቤ ፈጢርና ናይ ሓባር ዕማም ክነካይድ ንጎዮ ዘለና ንሱ እውን ነተን ካልኦት ስሕበት ክኸውን ይኽእል ዝብል እሙንቶ እውን ኣለና ማለት እዩ። ከተባብዕ ይኽእል እዩ ዝብል ጉዳይ ኣሎ። ብልክዕ ከዓ የተባብዕ ኣሎ። ገለገለ እውን ናብኡ ገፀን ተስፋ ዝህባ ወይ ድማ ዘተባብዓ ነቲ ንወሰድና ስጉምቲ ኣጆኹም ዝብላ ውዳቤታት እውን እናተቐላቐላ መፃ ኣለዋ። እቲ ሰብ እውን እቲ መድረኽ እናተረድኦ መፅእ ኣሎ። ምክንያቱ ኣሰልችዎ ግዜ ነዊሑ እቲ ምብትታን ካብ ስድራ ቤትካ ክሳይ ምግባር እሱ እውን ግዜ ስለ ዝበልዐ እቲ ሰብ እናመረሮ ዝመፅእ ስለ ዘሎ ሕጂ መሰረቱ ኣንፃር ድኽመታቱ ዝትስእን ዝቀላቐልን ዘሎ መስል እቲ መድረኽ 2018 ሓደ ተስፋ ዘለዋ መድረኽ ክትከውን ከዓ ናይ ኩልና ባህጊ ማለት እዩ። ባህጊ ጥራሕ ዘይኮነ እቲ ባህግና ግብራዊ ንክኸውን ክንዓይ ጥራሕ እዩ ዘለና። ምክንያቱ ሓድነት ኣብ ስራሕ ክረጋገፅ ኣሎ፣ ብስራሕ ክዕየር ኣሎ። እሳ መትከል ኢና ንሕና ሕጂ። ንሕና ከም ስምረት ሓድነት ብስራሕ ብግብሪ ክዕየር ኣለዎ፣ ብስራሕ ክረጋገፅ ኣለዎ ዝብል መርገፂ እዩ ዘለና። ኩሉ እውን ከምኡ ዓይነት መርገፂ ከም ዘሎ ጌርና ኢና ንወስዶ ዘለና። ስለዚ ኣብ ግብሪ ኣብ ባይታ ዝረአ ስራሕ ክንሰርሕን ዝግምገም ዝረአን ጉዳይ ዝጭበጥ ነገር ክንርኢ ከዓ ናይ ኩልና ንቕሎ ናይ 2018 ይኸውን ማለት እዩ። ካልእ ኣብቲ ሰውራ ነበረ ስመይ ዝፍፀሞ ነይሩ፣ ከመይ ዝፍፀም ነይሩ ዝብል ጉዳይ እቲ እዚ ሕጂ ስልጣን ሒዙ ዘሎ ጉጅለ ኣተሓሳስቡ እዩ። እቲ ኣብቲ ሰውራ ዝነበረ ጥጁእ ፖለቲካዊ ኣተሓሳስባ፣ እቲ ዕናዊ ኣተሓሳስባ፣ እዚ ናይ እንታይ ዝበሃል፣ እዚ ናይ የማን ፀጋም ተባሂሉ ዓለምና ዘሎ ናይ ፖለቲካ ዘሎ መርገፂታት፣ እዚ ሕጂ ናይ ፀጋም ተባሂሉ ዝኽየድ ዘሎ ነገር፣ ዝኸይድ ዝፀንሐ እቲ ሃገርና ዘሎ መርገፂ ንሱ እዩ። እቲ ሃገር ዝበልዐ ወይ እቲ ህዝቢ ዝበልዐ መሰረቱ እዚ ፖለቲካዊ መርገፂ ወይ ስነ ሓሳብ እዚ፣ እዚ ናይ ማሕበርነት መርገፂ ዋላ እተን ፈጠርቱ ዋላ ነተን ነዚ ዝኽተላ ነበራ ሃገራት እንታይ ገይርለን፣ እንታይ ዋጋ ኣኽፊልወን ኢና ንክንርኢ ዘለና። ስርዓት እዚ ከዓ በዚ ኣተሓሳስባ እዚ ወዲኑ ክኸይድ ስለ ዝነበረ፣ በቲ ኣተሓሳስባ እዚ ነታ ሃገር ክገዝኣ ስለ ዘንቀደ ካብ ብንግህኡ ንሱ ከዓ መሰረቱ ኣነ እየ፣ ኣነ ክገዛእ ኣለኒ፣ ኣነ ልዕሊ ኩሉ ክረአ ኣለኒ፣ ኣነ እየ፣ ኣነ እየ ዝብል ኣተሓሳስባታት ስለ ዝፈጥር ናይ ምብሓት ባህሪ ስለ ዘለዎ፣ ናይ ምብሓት ስጉምቲ ኮይኑ ከዓ እዚ ንብሎ ዘለና ናይ ቀንፀል ኣገባባት ናብሲ ከመይ ዝኸይድ ክቐንፅል ተኮይኑ ከዓ ንመን ይቐንፅል? ነቲ ደፋእ ድንኩል ወላ ሓንቲ ክገብሮ ኣይክእልን። ምክንያቱ ንሱ ብዛዕባ ሓፈሻዊ ፖለቲካዊ ኣምር ብዛዕባ ዓለምና ምስ ኣካዳማዊ ዓቕምታቱን ምስ ድሕረ ባይቱን ርኢኻ ነቲ ጉዳይ ኣስፊሑ ክጥምቶ ኣይክእልን። እቲ ተማሃረ ኣካል እቲ ብዛዕባ ዓለም ደሓን ዝኾነ ርድኢት ዘለዎ ባእታ ወይ ባእታታት ንዓቶም ክኣልዮም ኣለዎ። ንሱ ስለ ዝኾነ ከዓ ካብ ነዊሕ ዝሰርሓሉ ነቶም ኣብቲ ሰውራ ዝነበሩ ምሁራት ኣካላት፣ እቶም ብዛዕባ ዓለምን ከባብን ሰፊሕ ርድኢትን ኣምርን ዝነበሮም ባእታታት ነቶም ክፃብኦ ዝኽእሉ ቀዳምነት ታርጌት ብምግባር ንዓቶም እንዳበልዖ ይመፅእ። ንዓቶም ከልዖ እንተኮይኑ ከዓ እንታይ ክገብሮም ዘለዎ? እዛ ዓንተቦ ተኽሉ መሓሪ፣ ብፃይ ተኽሉ መሓሪ ክዛረበላ ረኪብያ ነይረ። እታ ፀለመ እያ። ሃየ እዚኦም ወያነ እዮም ሃገር ክሸጡ ደልዮም፣ ትሕቲ ሃገራውነት፣ ልዕሊ ሃገራውነት፣ ዝምባሌ ዶ፣ ናይ ንኡስ ብርጅዋ ኣተሓሳስባ ዶ እንዳበልካ ኣብ ልዕሊ እቲ ምሁር ኣካል ተጻብኦታት ምቕማጥ እዩ። እዚ ማለት ከ እንታይ እዩ? ምሁር ተበላጺ ኣካል እዩ። እቲ ቀዳማይ ታርጌት ዝገብሮ ማለት እዩ። ንኡስ ብርጅዋ እዚ ኣንጻር ሓረስታይን ኣንጻር ሸቃላይን መርገጺ ዘለዎ እዩ። ኣነ ክገዝእ በሃላይ እዩ ዝብል ኣተሓሳስባት ብምዝርጋሕ ከም ዝህረሙ ን15 ጌርና ነጥኪና እንግዲህ እዚኣቶም ሲ ንወያነ ሃገር ክሸጡ ደልዮም። ዝዓንቶ ዘለና ትሰምዑ ነበርኩም እኮ ኢኹም። ከመይ ገይሮም ክንደይ ሂቦምሉስ፣ ወያነስ ክንደይ ሂቦሞም? ኣበይ ክሸጦም? ኣበይ ናይ ዕዳጋ? ኣበይ እዮም ተወዓዒሎም? ኣበይ ተፈራሪሞም? ርኢኻ ዶ እንድሕር ኢልካ ከሲ ክምልስ ዝኽእል ሰብ የብልና። ሕጂ ከምኡ እንዳበለ ይመጽእ። እዚ ከዓ ካበይ ኢና ወሪስናዮ እንድሕር ኢልና ኮይና፣ እቲ ቀዳማይ ዝነበረ ባዕዱ እቲ ሃገር እውን ከምኡ እዩ ነይሩ። ነቶም ኣባሓጎታትና ኣቦና ሓርበኛ ኣቦና ሸኽ ኢብራሂም ስልጣን ሲ እንታይ እዮም ዝብሉ ኣብቲ ጉዳይ? ንሕና ሲ ሓንሳብ ናይ ጣልያን መጋበርያ ብሉና፣ ሓንሳብ ናይ ዓረብ ናይ ምስልምና ኢሎም ይሰሙና። ንሕና ግን ከምኡ ድያ ኣይኮናን፣ ንሕና ንፈልጣ ኢና። ጸላእኻ ግን እንታይ ይብለካ እዩ? ጸላእኻ ጽቡቅ ከም ዘይለኸየካ፣ ጸላእኻ ጽቡቅ ከም ዘይህበካ እዮም ምሂሮምና ማለት እዩ። ጸላእኻ ከኽፍኣካ እንተ ደኣ ኮይኑ መዓር ሽኮርያ ይብለካን፣ ሓቀኛ ይብለካን። ሃዚ ናይ ዓረብ እዩ፣ ሃዚ እስላማ እዩ። ከምዛ ትማሊ ዝረኣና ኢና። ዝመጹ እዮም እዮም። ኣብ ኤርትራ ክዕቡ ኢሎም መጺኦም። ህዝቢ ኤርትራ የዕቂብዎም። እንታይ ደርቢ ትማሊ ህግደፍ ንባዕሉ? ዋ፣ ቤት ትምህርተይ መሰለይ ዓሚፅካ ንክን ዝበሎ ህዝቢ ክርያሲ ካብ ሰሓባ ዝመፁ እዮም። እንታይ ኣምፅእዎ ናይ ሰሓባ? እንታይ ማለት እዩ? ሕብረተሰብ ዘድልዩ ሃዚኣቶም መፂኦም ዘለዉ ሕጂ ኣስላማዊ ምንቅስቃስ ዝገብሩ ኣሎ፣ ከጥፍኡ ካብ ደልዮም፣ እዚኦም ካልእ ቅመረት ደቂ ዓዲ ይኮኑን። ሃይ ሕጂ ኣብ ልዕሊኦም ገለ ግበር። ሳብ ምኑቃት እኳ፣ እታ ጓህሪ ምድርባይ ሪኢኹም ማለት? ጸላኢኻ ጽቡቕ ነገር ኣይዝብለካን። ስለዚ እዚ ስልጣን ሒዙ ዘሎ ጉጅለ፣ እዛ ትማሊ ብህዝቢ ዘረባ ዘረባ እዛ ዝረኣኹማ፣ ኣብቲ ሰውራ ከዓ ከምኡ እንዳገበረ ይመጽእ እዚ ጉጅለ እዚ። ገይሩ ግን ኣይገበርኩን ዝብል። እታ ባዶ ሰለስተ ብታሕቲ ታሕቲ በቶም ናቶ መርበባትን ዋህያታትን ገይሩ እናዘርአ ከም ዝህረም ገብሮ እቲ ምሩፅ ኣካል ወይ ነቲ ዓገብ ዝብል ነቲ በደል ክነቅል ከሎ ዝርኢ ዘስተውዕልን ኣካል ነቲ ንቑሕ ኣካል ነፂሉ በይኑ ከም ዝሃርሞ ገብሮ ማለት እዩ። ስለዚ እንታይ መብሉ ኣቦታትና ልዕሊ ሰባት ዝነውሐት መሸላስ ወይን ዕፉን ወይን ጭፍ እንድዩ። ንሕኻ ካብቲ ሰብካ ንበይንኻ ካብቲ ሕብረተሰብ ነቂሕ ቁሩብ ብልሕ ኢልካ ወፂኻ ግዳይ ትኸውን ኢኻ። ክሳብ ሕጂ እውን ዋላ ኣብዚ ደንበ ተቃውሞ እኮ ኣጋጥም ኣሎ። እቲ ሕዱር ሕማምና ክሳብ ሕጂ ኣይወፀን። ዋላ ኣብዚ ደንበ ተቃውሞ ከምኡ ምትህራም ኣሎ። እዚ ካበይ ዝነቐለ እዩ እንተልና እንተኾይና ካብቲ ሕሉፍ ተመኩሮና ወይ ካብቲ ሕሉፍ ሕማምና ዝነቐለ ክሳብ ሕጂ ዘይበተኸ መሊኡ ዘይተቐብረ ዘይተሳዕረን እዩ። እዚ ክንስዕሮ ጽባሕ ንግሆና ሓንቲ ውሕስቲ ሃገር ክትህልወና፣ ናይ ዕርቂ ሃገር ክትከውን፣ ናይ ሰላም ሃገር ክትከውን፣ ናይ ዓዲ ዲሞክራሲ ክትከውን፣ ዓዲ ፍትሕን ሕግን ክትከውን፣ ብሕጊ ትዳነ ሃገርን ሕብረተሰብን ክህልወና ሕጂ መሊእና ክንስዕሮ ክንክእል ኣለና። ዝተሓሳስባ እዚ ውሽጥና ኣትዩ ሰላም ንኸይንረክብ፣ ከይንውደብ፣ ብሓባር ንኸይንሰርሕ፣ ብሓባር ተሲእና ከይንገጥሞ ስርዓት እዚ ክንዲ ዝከኣሎ ኣብ ውሽጥና ብንሱን መሰልቱን ገይሩ ቀጻሊ ይገጥመናን ይቃለሰናን ኣሎ። ክንስዕሮ ክንክእል ኣለና። ተፈላለየ ተጻብኦታት ናይ ሎም ኣይኮነን። ካብቶም ሕሉፋት ባዕልታት እንዳወረሶ ንሱ እውን ከምኡ እንዳተጠቐመ እንዳቀናጀወ እንዳቀያየር መሊኡ እዩ ክዓየሉ ጸኒሑ። ዋላ ኣብ ጀብሃ ተሓኢ ንባዕሉስ እንታይ ይገብራ ነይሩ? እንታይ ሃዚያ ናይ በዓስያ፣ ሃዚኦም ናይ ዓረብ ናይ ስዑዲ ኣሚ፣ ሃየ ድሕሪ ካ ጸኒሑ እኳ እዚኦም ናይ ኢትዮጵያ ምስ ኢትዮጵያ ርክብ፣ ዓባይ ኢትዮጵያ ርክብ ኣለዎም። እንዳ ዓደላ እዮም ዝፅውዖ ነበረ ናይ ተሓኤሲ ዝራሳይ ነበረስ ነይሩ። እዚ ምስ በዓል ሙሳ በኺቲ፣ በኺት ሙሳ ዝበሃል ነበረ ናይ ቆላማ። ዝኾነ ምስ ኢትዮጵያ ኮይኖም ክሃርሙ እዮም እዚኣቶም ምስ ኢትዮጵያ ርክብ ኣለዎም ምስ ኣምሓራ ኢሎም ይዛረቡ ነይሮም። ዋ። ባርካ ቆሪሶም ክወስድዋ ስለ ዝደለዩ ተባሂሉ ክንደይ ተወንጂሉ። ዋ። ተዘይ ስዒልካ ሕጂ እንታይ ክትብል? ዋ፣ ሃገር ቆርሶ ደልዮም ንቆላማ ክዋ፣ ንሱዳን ክወስድዋ ደልዮም፣ በዚ ካብ ምስ ኢትዮጵያ ከም ዝገብሩ ደልዮም፣ ዋ፣ ትምሕሮም ዲኹም ኢሉ። ሕጂ ሕዱር ሕማም ናይ እቲ ሕዱር ሕማም ፈናን ከምዚ ኣዝማ ፖለቲካዊ ኣዝማ ኣለና። እቲ ፖለቲካዊ ኣዝማ እዚ ከዓ ክሕከም ኣለዎ። ክምሕከም ቶታሊ ኢና ክንስዕሮ ዘለና። ካብዚ ሓጢኣት እዚ ክንወፅእ ኣለና። ስለዚ እቲ ባይቶ መሊኡ ዳግማይ ህይወቱ ሰራሪ ናብ ስራሕ ክመፅእ ንሕና ነተባብዕ። ሕጊ እኳት ፅዕራ ኣለዋ። ክለና ኢና ንብል ዘለና ማለት እዩ። እቲ ተስፋ ግን ምሉእ ክኸውን ናይ ኩልና ክንዲ ዝከኣለና ናይ ምትሕግጋዝን ናይ ምድፍኡን ናይ ኩልና ቃልሲ፣ ናይ ሓባርና ቃልሲ እዩ ማለት እዩ። እቶም ውፅዓት ዝቁፅዓት ኣብዚኣ ደው ክንብል ክንክእል ኣለና ማለት እዩ። ካልእ ዘይመለስኮ ነገራት ንሱ እዩ። ዋላ እዚ ሃገርና ሕጂ ሰብ ዝበልዕ ዘሎ ንሱ እዩ። በቃ እቲ ሕዱር ፖለቲካዊ ሕማም ኣብቲ ቃልሲ ነበረ፣ ስቲል ዓዲ ኣትዩ፣ ኣብ ዓዲ ከዓ በቃ ዓይኑ ዘንቁሐ በቃ ትብላዕ። ሳይ በቃ ኸላስ። ዓይኑ ዘንቁሐ ክፃባኣኒ ንዝበሎ ባእታ ወይ ጥርኑፍ ሓይሊ ይኹን ዋላ ውልቀ ሰብ ይኹን እንዳበልዐ ኸይድ ኣሎ። እቲ ሲስተም እዩ፣ እቲ ፖለቲካዊ ተሓሳስባ እዩ። ነቲ ፖለቲካዊ ተሓሳስባ እዚ ዝምውል ወይ ዘካይድ ዘሎ ጉጅለ ከዓ ዘሎ ንሪኦ ዘለና እዩ፣ ስልጣን ዘሎ እዩ። ከመይ ጌርና ኢና ንሱን ኣተሓሳስብኡን ስዒርና ንቐብሮም ግን ናህና እቲ ጉዳይ ማለት እዩ። ማይክ ፍሪ።